ኢየሱስ ክርስቶስ ጎይታ እዩ እንኳን ናብ ቤት እግዚአብሔር ብድሓንን ሰላምን መጻኹም እስኪ ጎንኹም ዘለኹም በልዎ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ አሜን አሜን ካብዘለናዮ ክንትሲና ኣብ ጸሎት መንፈስ ክንከውኒና ኩላትና ሃሌሉያ ሃሌሉያ ድማ ብዙሓት ህዝቢ እናተዳፍእዎ ቃል ኣምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ገንሰሬት ደው ኢሉ ነበረ ገምገም ባሕሪ ከዓ ጃልባ ደው ኢለን ረአየ እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቆረብ ኣርሕቕ ከብላ ለመኖ ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ ምስ ወደአ ከዓ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ዓሳ ደርቢዎ በለ መምህር ለይቲ ብምልእታት ፂዒርና ዝሓዝና የብልናን በቃልካ ግና ነዚ መርበብ እድርብየ ኢሉ መለሰሉ እዚ ምስ ገበሩ ኣዝዩ ብዙሕ ዓሳ ሓዙ እቲ መርበቦም እውን ተቐደ ኣብታ ካልአይቲ ጃልባ ዘለዉ ብፆቶም ከዓ መፂኦም ክድግፍዎም ኣመልከትዎም መፂኦም ድማ ንክልቲአን ጃላቡ ጥቓ ምጥሓል ክሳዕ ዝቐርባ መልእወን ጴጥሮስ እዚ ምስ ረአየ ንሱ ብዛዕባ እቲ ዝገፍዎ ምግፋፍ ዓሳ ኣዝዩ ስለ ዝሰንበደ ቶም ምስኡ ዘለዉ ኩሎም ያዕቆብን ዮሃንስን ደቂ ዘብዴዎስ ሰብርኪ ዝነበሩ ድማ ከምኡ ስምዖን ጎይታይ ኣነ ሓቲ ሰብ እየ እሞ ካባይ ረሓቕ እናበለ ኣብ ብርኪ ኢየሱስ ተደፍአ ኢየሱስ ከዓ ንስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ በሎ ናብ ምድሪ ውፅኦም ንኩሉ ሓዲጎም ሰዓብዎ ሃሌሉያ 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 እግዚአብሔር አምላኽና ነመስግነካ አሎና በኢየሱስ ክርስቶስም ንባረኸካ አሎና በኢየሱስ ክርስቶስም ልዕል ነብለካ አሎና መንፈስካ ኣብ ማእኸልና ስለ ዘሎ ተመስገን ቃልካ ኣብ ማእኸልና ስለ ትለቆ ተመስገን ኩሎም ደቅኺ ካብ ቃል ኣምላኽ ዝተምሃሩ ክኾኑ እዮም ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ከም ዝተጻሕፈ እግዚአብሔር ካብ ቃልካ ክንመሃር ኣብ መፂና ኣለና እሞ ብኢየሱስ ክርስቶስም ቃልካ ናብ ነፍሲ ወከፍ ሰብ ክትለቀቕ እጸልይ ኣለኹ ሪላባዲናማስ ሳክራዲላባንዶ ቃሉ ናብ ያዕቆብ ሰደደ ኣብ ይሁዳ ድማ ወደቀ ተባሂሉ ከም ዝተጻሕፈ ኣብ ልቢ ነፍሲ ወከፍ ዝወድቕ ቃልካ ክልቀቕ ብኢየሱስ ስም እጽልይ ኣለኹ ሃዲና ቃልካ ክንመሃር ሃዲና ንቃልካ ክንሰምዕ እግዚአብሔር ዝጻባኣና ዘበለ ኩሉ ናይ ጸልማት ኣሰራርሓ ብጎይታ ብኢየሱስ ክርስቶስ ስም ንኣስሮ ኣለና ብነገር ኩሉ ተመስገን ክብሪ ኩሉ ድማ ንኣኻ ይኹን ብጎይታ ብኢየሱስ ክርስቶስ ቆቦሽም አሜን አሜን ኣይጣዓመትንን ዘላ መስለኒ እዛ ውትፍ ኢላ ኣብዛ ቅድመይሲ ገለ ነገር ጌርና ዶ ክንዓርያ ንኽእል ኢና እግዚአብሔር ይመስገን
اسمع لي زلو دمصي يصبق اوكي يسوع كريستوس غويتاي نايلوم معنتي مبقسي تقسنا كم تقدمي له عاد صلوت منفس كوينا زنببنايو كاب لوقاس حمشاي معرف كاب فقدي حاده كساب فقدي 10 حاده زلو كخونيو تحسو تمرتنا مستقدم يلنا خنمهارو زورحنا معباي مسبل قال تاساسيرو زخيديو እግዚአብሔር ይመስገን መቼም ኩላትና ከምንፈልጦ ወይውን ከምንዝክሮ ወይውን መብዛሕትና ማለት እዩ ናይሎም ዓመት መሪሕ ጠቕስና እንታይ ነይራ አቤት እዚ አጸቢካ ሕሰብ እና ወሰኽካ ትኸይድ ከም ዘለኻ ኣብ ኩሉ ምንቲ ክግለጽ ነዚ ነገር እዚ ሙሉእ ርእስኻ እንታይ ግበር ወፊ እግዚአብሔር ይመስገን ናይዚ ዓመት እዚ መሪሕ ጠቕስና እያ ነይራ እግዚአብሔር ይባረኽ ከምቲ ዓድና ዝብልዎ መዓልትን ከልብን ከይፀዋዕካዮ እንታይ ገብሩ ዓመት ኣብ ምውዳእ ገጻ ትኸይድ ኣላ ስለዚ ዓመት ናብ ምውዳእ ገጻ ትኸይድ ስለ ዘላ ከምቲ ጳውሎስ ዝብለና ዘሎ ንዓቢ ዲና ዘለና ንውስኽ ዲና ዘለና ንፈሪ ዲና ዘለና ንበዝሕ ዲና ዘለና ነስፋሕፍሕ ዲና ዘለና ንብርትዕ ንሕይል ዲና ዘለና ኢልና ንርእስና ክንብድሃ ይግባእ እዩ ከም ቤተ ክርስቲያን ይኹን ከም ውልቂ ኣመንቲ በዚ ነገር እዚ ኣጸቢቕና ክንሓስብ ይግባአና እዩ ኣሜን ዶ ኣሜን ኣጸቢኩም ሕሰቡ ኢሉ እግዚአብሔር ይባረክ ሓቂ እዩ ኣብዚ ዓመት እዚ ንምዕባይ ዝሕግዘና ክንሕይል ክንብርትዕ ዝገብረና ዝተፈላለየ ኣዝርእቲ ብዝተፈላለዩ ኣገልገልቲ ተዋሂብና እዩ ኣሜን ኣሜን ዶ ብዙሓት ኣገልገልቲ ምዕባይ ብዝብል ኣርእስቲ ሰቢኾም ኣለዉ ክሳብ ሕጂ እውን ንሰብኽ ኣለና እግዚአብሔር ይመስገን ስለዚ እምበር ከምቲ መጽሓፍ ቅዱስ ዝብሎ ኣነ እንታይ ገበርኩ ዘራእኩ እቲ ሓደ እንታይ ገበረ ኣስተየ ኣምላኽከ ኣሜን ስለዚ ዝበቁል ነገር ኣሎ እዩ ከም በልዎ ብጎንኩም ዘሎ ዝበቁል ነገር ኣሎ እዩ ኣሜን ብሩኻት እቲ ዘርኢ ዘይከልአና ኣምላኽ ፍረ ይከልአና ነቲ ዘርኢ ዘይከልአና ኣምላኽ ፍረ ድማ ይከልአናኒ እሞ እስኪ ብዕልልታን ጣቂዒትን ጌርኩም ክብረሃብዎ በሉ ወደ ድሕረይ እቲ ዘርኢ ዘይከልአና ኣምላኽ በሉ ፍረ ድማ ኣይከልአናን እዩ ኣሜን ኣሜን ክብሪ ኩሉ ካብ ዘላለም ንዘላለም ነው ይኹን መጽሐፍ ቅዱስና ክንሪኦ ከለና ኣብ ኢያሱ ሳልሳይ ምዕራፍ ፍቅዲ 7 ቅድም ክብል ኢያሱ ዝተዋህበ ቃል ነይሩ ናይ ሙሴ መሪሕነት ተኪዩ ናብቲ ስፍራ ምስ መፀ እግዚአብሔር እንታይ ኢልዎ ካብዚ ቃል እዚ ንየማን ወይ ንፀጋም ኣይተግልስ ነቲ ቃል ተጠንቂካ መታን ክትገብሮ መዓልትን ለይትን ኣስተንትኖ እምበር ካብ ኣፍካ እንታይ ትግበሮ ኣይትፍለዮ ብድሕሪኡ መንገድኻ ተቕንዕ ነገር ኩሉ ድማ ክሰልጠካን ከቀንዓካን ኢልዎ እግዚአብሔር ይባረክ ስለዚ ኢያሱ ካብቲ ቃል ኣይወፀን ነቲ ቃል ሰሚዑ ተኣዚዝዎ እግዚአብሔር ግበር ዝበለ ገቢሩ ምእዛዙ ምስ ረኣየ ኣብ ሳልሳይ ምዕራፍ ፍቅዲ 7 እንታይ ይብለና እግዚአብሔር ድማ ንኢያሱ ከዕብዮ ጀመረ ሃሌሉያ አሜን በሉ እግዚአብሔር ድማ ንኢያሱ እንታይ ገበረ ከዕብዮ ጀመረ ንገሊኹም ኣብዚ ዓመት እዚ ከዕብየኩም ጀሚሩ ኣሎ ንገሊኽን ኣብዚ ዓመት እዚ ከዕብየክን ጀሚሩ ኣሎ አሜን ምዕባይ ብሓደ መዓልቲ ብሓደ ረፍዲ ብሓደ ለይቲ ዝኸውን ኣይኮነን ናይ ግዜ ገደብ ኣለው ኣብ ፍቅዲ 14 ከይድና እንድሕርኢናዮ ኣብ ሳልሳይ ምዕራፍ ከዕብዮ ጀመረ ኢሉና ኣብ ራብዓይ ምዕራፍ ግን እንታይ ኢሉና ኣዕበዮ ኣሜን ኣሜን ዶ ምእዛዝኩም እናተፈጸመ ክኸይድ ከሎ
እግዚአብሔር በመልአት ከዕብየኩም ሃሌሉያ ሃሌሉያ ስለዚህ ጥርጥር የለን ገሌኹም ክትዓቢ ጀሚርኩም ኣለኹም ገሌኹም ድማ ምናልባሽ ዓቢኹም ትህልው ይንፈልጥን ገለ ድማ ምዕባይ ደይ ጀመረት ሎማዓንቲ ክትጀመርያ ምፍራይ ደይ ጀመረት ሎማዓንቲ ክትፈርያ ምብርትዓን ምሕያልን ዘይጀመረት ሎማዓንቲ ክትብርትዕን ክትሕይልን እያ እግዚአብሔር ይባረክ መቸም መዘምራን እግዚአብሔር ይባረክኩም ዳናይቱን ጎይታ ይባረክኪ እቲ መዝሙር ኩሉ መልእኽቲ ነይሩ አምላኽና አምላኽ ምትንሳይ አሜን አምላኽና ናይ እንደገና አምላኽ ምትንሳይ ሃሌሉያ ክብሪን እግዚአብሔር አምላኽና ይኹን ስለዚህ ናብቲ ናይ ሎማዓንቲ ትምህርትና ክንሰግር ኢና ማለት እዩ ሉቃስ 5 ምዕራፍ ኢና ኢልና ዘለና ካብ ፍቕዲ 1 ክሳብ ፍቕዲ 11 ከምቲ አምላኽ ዝሃበና ጸጋ ሓደ ብሓደ ኩሉ ክንሪኦ ኢና እግዚአብሔር ይመስገን ምዕራፍ 1 ከምዚ ይብል ኮነ ድማ ብዙሓት ህዝቢ እናተዳፍእዎ ቃል አምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ገንሰሬጥ ደው ኢሉ ነበረ መጽሓፍ ቅዱስና ከነጽንዖ ከለና ኣብ ወንጌላት ንመድሓኒና ኢየሱስ ክርስቶስ ብዙሕ ደልዮም እዮም ዝስዕብዎ ነይሮም ኣብዚ ክፍሊ እዚ ድማ ብዙሓት እናተዳፋፍኡ ይስዕብዎ ከም ዘለዉ ይነግረና ስለዚ ሓደ ሕቶ ኢና ንሓትት ስለምንታይ እዮም ብዙሓት ህዝብታት ንኢየሱስ ክርስቶስ ብዙሕ ደልዮም እናተዳፋፍኡ ዝስዕብዎ ነይሮም ዝብል ሕቶ እንተዳኣሊዕልና ትመልሲ ኣብ 4ይ ምዕራፍ ኢና ንረኽቦ 4ይ ምዕራፍ ሉቃስ እንተዳ ርኢናዮ ኣብ ፍቕዲ 18 ኣትሒዙ ንታሕቲ ኩሉ መድሓኒና ኢየሱስ ክርስቶስ ካብ እግዚአብሔር ኣቦ ናብዛ ምድሪ እዚኣ ተላኢኹ ዝመፀሉ ዕላማታት ባዕሉ ክዛረብ ከሎ ቀዳማይ ንምንታይ መፂ ይመስለኩም ነቶም ጽድቂ ዝጠምዩ ዝጸምኡ ብመንፈስ ድማ ድኻታት ዝኾኑ ወንጌል መንግስቲ አምላኽ ከበስሮም አሜን ካልኣይ ነቶም ኣብ ትሕቲ ሓለቓ ስልጣን ኣየር ዝመላለሱ ሰይጣን ዝማረኾም ምሩኻት ካብ መንጋጋ ጸላኢ መንዚዑ ካብ ምርኮ እንታይ ክገብሮም ክመልሶም ኣብ ኢሳያስ ከምኡ ተባሂሉ ኣሎ እቲ ህፃን ድማ ፈጢኑ ክዘምት ቀልጢፉ ክማርኽ ዝብል ሽም ክወሃቦ ኢሉ እግዚአብሔር ይባረኽ ስለዚ ቀልጢፉ ክዘምት ፈጢኑ ድማ ክማርኽ ነቶም ኣብ ትሕቲ ምርኮ ዘለዉ ካብ ምርኮ እንታይ ክገብር ክመልስ ሳልሳይ ነቶም የማኖም ካብ ጸጋሞም ምፍላይ ዘይክእሉ ነቲ ክቡር ካብ ትሕሱር ዘይፈልይዎ ምርኣይ ዝተሳዕኖም ናበይ ከም ዝኸዱ ዘይፈልጡ ቅርፊት ካብ ዒንቶም ኣውዲቑ ምርኣይ ክኾነሎም ራብዓይ ድማ ሰይጣን ዝገፍዖም ጉፉዓት ብዝተፈላለየ ናይ ጸላኢ ኣሰራርሓ ዝተኣስሩ ካብ ማእሰርቶም ኣውፂኡ ናብ መልኣት ሓርነት ከእትዎም ነዚ 4 ምኽንያታት ከም ዝመፀ ባዕሉ መስኪሩ ኣሎ ኣብ ፍቕዲ 18 ነገር ግን ነዚ ተልእኾ እዚ ብርእሰይ ክገብሮ ኣይክእልን እየ ነዚ ተልእኾ እዚ ክፍፅም ክልተ ነገር የድልየኒ ኢሉ ቀዳማይ ቅብኣት እስክበሉ ቅብኣት እቲ ካልኣይ ድማ ናይ መንፈስ ቅዱስ ሓይሊ ስለዚ ኢሉ ትጽሑፍ ኣቦ ነዚ ተልእኾ እዚ መታን ክፍፅም ብመንፈስ ቅዱስን ብሓይልን እንታይ ገይርኒ ቀቢኒ ስለዚ ጴጥሮስ ክነግረና ከሎ ኣብ 10 ምዕራፍ 38 ብዛዕባ ኢየሱስ ክርስቶስ ዘይትፈልጡ ክትኮኑ ኣይፈቱን እየ ምስ በለ ኣምላኽ ብመንፈስ ቅዱስን ብሓይልን ስለ ዝቐብኦ እናዞረ ጽቡቕ ዝገበረ ሰይጣን ንዝሰዓሮም ድማ ዘሕወየ እግዚአብሔር ይመስገን አሜን ኣቦንኻ ንዘሎ እዚ ኣበለለይ ብዘይ ቅብኣት ተልእኾኻ ክትፍፅም ኣይትኽእልን ኢኻ በሎ ሎማዓንቲ ሓደ ነገር ኣርጊፀ ክነግረኩም እየ ቤተ ክርስቲያን ብዘይ ቅብኣት ብዘይ ናይ መንፈስ ቅዱስ ሓይሊ ተልእኾኻ ክትፍፅም ፈፂማ ኣይትኽእልን እያ ተልእኾና ክንፍፅም እንድሕር ኮይኑ ብግዲ ቅብኣት ከድልዩና እዮም
ناي منفس قدوس حيلي كدلينايو بزي ناي منفس قدوس حيلي بزي قبعات تلقخخا مفصام يلن معباي يلن مبرتع يلن محيال يلن مبزح يلن مفراي يلن مصفحون يلن فتيخا تصليخا كتقبعيها آمين آمين دو نصلات زخون غيزي انتي زي رخيبنا قال املاح الناس معنا تقبينا خنوصينا قال املاح الناس معخي ابزل خيو تقبيخ ختوصيخي قال املاح الناس معك منفس كات وكاي ختحيل كتبرتعيخا عبد خامدي خصليخا ختسيخا ودي كادي خزلخا ختلا عليخا اتقال مسعته وحيل الله هللويا امين قال እግዚአብሔር ይመጽ ስቅድማ ይብል يبليو أيبلني برخات حواتي እግዚአብሔር ይመስገን كندينو تحررت بلو نقبعات كند حررتهم كتقبويهم آمين آمين እግዚአብሔር يبارك هذا نجار كريكم يحجي እግዚአብሔር بمنفس قدسن بحيلن مسقبا كاسي قدمنا بزم باده يبا يسوع كريستوس بز تقبي زملالس زغلغل ስለዝነበረ ብዙሓት بتخاب أفوز وتصل زنبرة زرابات سجع يجرمو النبارو يبلنا بحيلن بسلط عنن نمنافس في خوصهم كله بمرعي دما يستنكروا النبارو يبلنا እግዚአብሔር ይመስገን نتي يسوس زبالان زغبران مسرعيو بزحات بو يجرمون يرم እግዚአብሔር ይመስገን نبزحات مجرميت كتكون يا اخي نبزحات مجرمي كتكون يا اخي امين انا اسكبلي نبزحات مجرمي كخوان منفس እግዚአብሔር عاب لحلايو نا እግዚአብሔር قبعات عاب رئيسيو امين امين تجرم بزحات باخ جرم يوم እግዚአብሔር يبارك باي زوي اتا مزمور شي بتاع تباركن نيرا بصراحه تجرمني ها تقاليتي ساكن تاتو عبيت كل جزيها تجرمني እግዚአብሔር شغل سعي تجرمنا ابن باقوم كميلو اب معلتاتكم تنجيرو خمن زي كل جبرتات كجبر يمو كتجرموا يخميلو كتدنقوا يخميلو نسخاتكم رايلو طموتي እግዚአብሔር ይመስገን امين سلازين بار بروخات حواتي እግዚአብሔር بمنفس قدسن بحيلن مسقباك قداماي انتي يزغون مسلكا لسانكا بحوي منفس قدس يمقر امين زرباخا بچو زتقاممه بصقا يخون نزسمعوخا زبله كله نبرخت يقبركا ناملعت تسجر نابصحنا تحلف اتمنتاي انت لكم من يعقوب انتايلو لسانو زغت انتايلو بقع اسكبلو نابسلت እግዚአብሔር ይመስገን ስለዚህ ጳውሎስ እንታይል ወለ ንጥሜቲዎስ በቃል አርአያ ኩነም ስለዚህ ናይ መንፈስ ቅዱስ ኃይሊ ናይ እግዚአብሔር ቅብዓት ኣብ ልዕሊኻ ክኸውን ከሎ ብልሳንካ ብቃልካ ብዘረባኻ ንብዙሓት አርአያ ትኸውን ሃሌሉያ አሜን ለማ አንተ በለው መንፈስ ቅዱስ ንልሳነይ ከቀባዩ بزرباي نبزحات أرآيا كخواني أبجزاها أرآيا أبتخرشانك أرآيا أبشرحك أرآيا أبزاتك يا زبالة كله أرآيا يخاخد كون واو كنديت عم تزرب وقت بحاليك هالله آمين آمين ده مغرم رام يلن مجنع يلن سلفنا يلن ناي عوت دمتي ناي عوت كالت رايك وجهي قبل سانكا بلسان كادما فرلسان كادما خطبلعها امين እግዚአብሔር ይባረክ ስለዚህ ቅብዓት ምስመጸ بزرباخا انتي تخون አራያ تخون ካላይ ድማ እንታይ تخون መስለኩም ንስኻትኩም ጨው ምድረይኩም ይልና ናይ እግዚአብሔር ቃል ጨው ምድረይኩም ይልና አሜን ስለዚህ ንምድር እንታይ تخون መቀረት تخون እግዚአብሔር ይመስገን ንቤትካ መቀረት تخون نبيتكم مقرد دايكمكم سوت اللهم لما انت نبيتكم مقرد كغبركم እግዚአብሔር امين نسبيتكم مقرد كتكونيكم ندقكم مقرد كتكونيكم ابصرحكم مقرد كتكونيكم اب كبابيكم مقرد كتكونيكم كاو حديفكم دما نهاجر نمدري مقرد እግዚአብሔር ይባረክ
ጨው ምድሪ ኢኻ ሕጂ ንቤትካ መቐረት ትኸውን ንምድሪ መቐረት ትኸውን ምስተቐባእኻ መንፈስ ኣምላኽ ምስተቋጻጸረካ ካልእ ሰብ ምስ ኮንካ ብስጋ እንድሕር ኮንካ መቐረት ክትከውን ኣይትኽእልን ኢኻ ስለዚ ጨው ጻዕዳ ኢለኩም ነይሩ ሓደ ግዜ ጻዕዳ ድማ ናይ ምንታይ ምልክት እዩ ናይ ጽሬት ምልክት እዩ ሰሎሞን ከምዚ ኢልና ኣሎ ርእስኻ ዘይቲ ኣይተጉድል ኣለው ክዳውንትኻ ድማ ኩሉ ሰዓት እንታይ ይግበር ይጻዕዱ ስለዚ እምበኣር ንስኻ ጨው ምድሪ ኮንካ ንምድሪ መቐረት ምስ ኮንካ ብንጽህና ንብዙሓት ኣርኣያ ትኾኖም ኣነስ ክበሉ ንብዙሓት ኣርኣያ ብንጽህና ኣርኣያ ክኸውን ሎማዓንቲ ጨወይ ክምቀር እዩ ኣሜን ኣሜን ኣሕዋተይ እቲ ቃል ኣምላኽ ዝበለና ኣባና ክኸውን እንድሕር ኮይኑ ብመንፈስ ክንምላእ ጥራይ ዘለና ብመንፈስ እንድሕር ተመሊእኻ ተወዲኡ 4 ነጥቢ ከምቲ ቃል ኣምላኽ ዝበለካ ንስኻ ብርግጽ ከምኡ ኢኻ ብዘይ ሓዊ ፀብሒ መቐረት ኣለዎ ብዘይ መንፈስ ቅዱስ ድማ ወላ ሓደ መቐረት የብሉን ህይወትና ወላ ሓደ መቐረት የብሉን ኣገልግሎትና ስለዚ ጨው ድማ ካልኣይ ንርእሱ ሓቂቑ ንኻልኦት እንታይ ይዝህብ መቐረት ይዝህብ ንርእሱ ሓቂቓ ንኻልኦት ህይወት እንታይ ነገረ እንዳውቱ ፍቕሪ ሓቀይ ኢየሱስ ንርእሱ ሞይቱ ንዓና እንታይ ይብና ህይወት ይብና እግዚአብሔር ይመስገን ኢየሱስ ጎይታ እዩ ኢየሱስ ጎይታ እዩ ዝብልኩም አሜን ክብርን እግዚአብሔር አምላኽና ይኹን ስለዚ ብፍቅሪ ድማ ንብዙሓት ኣርኣያ ትኸውን ሰለስተ በፂሕና ኣለና ሓውና ዳንኤል ተስፋይ ክምህረና ከሎ 5 ኢድኩም ኣውፅኡ ኢልና ነይሩ ሓደ ግዜ ዝክርዎ ዲኹም ብምንታይ ኣርኣያ ክንከውን ኢሉ በቃል በካይዳ በፍቅሪ በንጽህና በእምነት እግዚአብሔር ይባረክኩም አሜን ስለዚ በቃል ሪኢና ያለና በንጽህና ሪኢና ያለና በፍቅሪ ድማ ሪኢና ያለና በእምነት ይተሪፍና ዘሎ በእምነትን በካይዳን ሓራይ በካይዳ ይኮንኩን ድብል ዘለኹም ከድምጻ ክእል ኣኻይዳ ያ በካይዳ እግዚአብሔር ይመስገን መጽሐፍ ቅዱስ እንታይ ይለና ንስኻትኩም ብርሃን ዓለም ኢኹም ይለና አሜን ኣነስ ክበሉ ብርሃን ዓለም እየ እዛ ጸልሚታ ዘላ ዓለም ብዘይባይ ብርሃን የብላን ስለዚህ ነው ናይ እግዚአብሔር ቃል ብርሃንኪ መጽኢልኪ እሞ ተንሲኽ እንታይ ግበሪ ብርሂ ብርሃንኪ መጽኢልኪ እሞ ተንሲኺ ብርሂ እግዚአብሔር ይባረክ ስለዚህ ብርሃንካ እናደመቀ ይኸይድ በመንፈስ ክትቀባእ ኮለኻ በመንፈስ ክትምላእ ኮለኻ ብርሃንካ እናተገልጸ ይኸይድ ከምቲ ናይ እግዚአብሔር ቃል ዝብሎ ቃልካ ንእግረይ መብራህቲ ንመንገደይ ድማ ብርሃን ኢሉ ስለዚህ ኣኻይዳ ደኸነእትዋ ንኽእሊና ብዚያ ኣወት ላይፍ ስታይል ምክንያት ጳውሎስን ከምኡ ኢለና ኣሎ ኣፅዋር ጸልማት ደርቢኹም ኣፅዋር ብርሃን እንታይ ግበሩ ተዓጠቑ ሕጂ ኣፅዋር ብርሃን ኢልዎ ዘሎ ድማ ንፊልጵስ እውን ኢልዎም ኣሎ ኣብ ክርስቶስ ዝነበረ ሓሳብ ንኣኻትኩምን ይሃልኹም ጽቡቕ ዘበለ ተፈታዊ ዘበለ ርዝነት ዘለዎ ዘበለ ናዕዳ እንተኾይኑ ደግነት እንተኾይኑ እምነት እንተኾይኑ ብኡ እንታይ ግበሩ ሕሰቡ ኣብ ብርሃን ክትክወል ኣይትኽእልን ኢኻ ስለዚ ተሓቢእኻ ደይኮንካሲ ተገሊጽካ ኢኻ ክትመላለስ ትጅምር ኣኻይዳኻ ትናትካ ላይፍ ስታይል ኣብ ቅድሚ ኣምላኽ ጽቡቕ ይኸውን ማለት እግዚአብሔር ይመስገን ራብዓይ ሓምሻይ እምነት ማሪቆስ 16 ከተንብበላ ኢኻ ዳዊቶም ማሪቆስ 16 ካብ 15 ክሳብ ክሳብ 20 አሜን ቀጽል
አሜን አሜን በጣም ደስ ዘብለካ ቃል ጎይታ መስዓታቶም ይገብር ንቃሉ ድማ ብዙስዕብ ተአምራት የጽኑዖ ነበረ ይነና እግዚአብሔር ይመስገን ስለዚህ ነቶም ደቀ መዛሙርቲ ይድብሎም ዘሎ ኪዱ ኤለወም ንፍጥረት ኩሉ ወንጌል መንግስት አምላክ እንታይ ግበሩሉ ስበኹሉ ተልእኾኹም ፈጽሙ ነቶም ዝአመኑ ድማ እዚ ተአምራት እዚ ክስዕቦም እዩ አጋንንቲ ከውፁ እዮም ንሕሙማት ክጽልዩ ንሳቶም ድማ ክሃዊዮም በሐድሽ ቋንቋ ብልሳን ክዛረቡ እዮም እግዚአብሔር ይመስገን እዚ በእምነት ዝኸውን በእምነት ዝግበር እግዚአብሔር ይመስገን እምባር ተልእኾኻ ክትፍጽም ከም ውልቂ አማኒ ከም ቤተ ክርስቲያን ቅብአት የድልየካ ኢልና ኣሎና እዚ ቅብአት እዚ ምስ መፀ ናይ መንፈስ ቅዱስ ኃይሊ ምስተቋጻጸረካ በእምነት ንብዙሓት አርአያ ትኸውን እግዚአብሔር ይመስገን ንዝአምን እስክበሉ ንዝአምን ኩሉ ይካል እግዚአብሔር ይባረክ ስለዚህ አብዛ ዓመት እዚያ በዘን ሓሙሽተ ነገራት እግዚአብሔር ንብዙሓት አርአያ ክንከውን ቅብአቱ ለማዓንቲ ልዕለና ኸለቃ እዩ አሜን ንጽባሕ ኣይኮንኩን ዝብል ዘለኹ እቲ ቅብአት ንሎማዓንቲ ኸለቃቅ እዩ እግዚአብሔር ብመንፈሱ ኸመልዓካ እዩ ክንደይናይ ተዳሊኻ መጺኻ ኣለኻ ሎማዓንቲ እግዚአብሔር ክዛረበኒ ኢሉ ተዳልዩ ዝመጸ ሰብ ቅብአት እግዚአብሔር ረኺብዎ ክወጽእ እዩ ናይ እግዚአብሔር መንፈስ ቅዱስ ኣብ ውሽጡ ብሓይሊ ኻእቱ እግዚአብሔር ይባረክ አሜን አሜን አነ ሓሙሽተ ጥራይ ኣይኮንኩን ድብለን ኣብታ ጢሞቴዎስ ጳውሎስ ጢሞቴዎስ ኢልዎ ዘሎ ሻድሸይቲ ድማ ኣለያ ነቲ ብምንባር ሽማግለታት ብምንባር ኢድ ናይ ሽማግለታት ኣባኻ ዘሎ ጸጋ ሕሽሽ ኣይትበሎ ክወፅእ ግበሮ ይገለጽ ኣይትኽልክሎ ናይ ብዙሓት ጸጋ ዝግለጸላ ዓመት ክትከውን እያ አሜን ናይ ብዙሓት ጸጋ ምስ ዓበኻ እቲ ቅብአት ምስ መፀ ይዕብየካ ናይ እግዚአብሔር መንፈስ ምስ ተቋጻጸረካ ተዓቢ ምስ ዓበኻ ጸጋኻ ይግለጽ ኣድቨርታይዝ ኣይድልየካን እዩ ኣነ ሃዋርያ እገሌ የምባል ኣይድልየካን እዩ ሃዋርያ ምዃንካ ክትግለጽ ኢኻ ነቢይ ኩስተ የምባል ኣይድልየካን እዩ ነቢይ ምዃንካ ክትግለጽ ኢኻ አሜን ባ አሜን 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 ከሙዳ ይኮነን ኢሉ ናይ እግዚአብሔር ቃል ሳሙኤል እቲ ህፃን ድማ ዓበየ ምስ በለሲ እሙን ነቢ እግዚአብሔር ምዃኑ ኣብ ዘሎ እስራኤል እንታይ ገበረ ተፈልጠ ዋው ምድርና ኩሉ ክሳዕ ዝፈልጠኩም ጸጋኹም ከገለጽ እዩ ምድርና ክሳዕ ዝፈልጠኩም ጸጋኹም ከገለጽ እዩ እዚ ዓመት እዚያ በሉ ጸጋይ ዝግለጸላ ዓመት እያ አሜን ባሰ ሰለባ ማይ ከነገልግልን ኢና አቦታናን ስፍራናን ከናአቱ ኢና አበረኻ ኢና ዘለና ፍሉጥ ግን ንጽረብ ኣለና ንስተኻኸል ኣለና ንስራሕ ኣለና ምስ መጻና ክንገጥም ኢና አሜን ዶ አሜን ዶ አሜን ዶ ባሰ ሰለባን ቤተ ክርስቲያን ኣይክት ከይዲና ድሕሪ ሕጂ የለን አሜን ብመንፈስ አምላክ ብናይ እግዚአብሔር ጸጋ ሃበ እንድሕር ኢሉ ሂቡ እግዚአብሔር ይባረክ አሜን አሜን ዶ ዝወፅእ ነገር ኣሎ ኢለኩም ኣለኹ ካብዚ ቤት እዚ ዝግለጽ ነገር ኣሎ ሃሌሉያ ንጎይታ እስከ ክብሪ ሃብዎ አሜን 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 ልቋስ ሓምሻይ ምዕራፍ ፍቅዲ ክልተ ክንከይዲና ፍቅዲ ክልተ ሓደ ብሓደ ኢና ክንሪኦ ጥቕሲ ኣብ ገምገም ባሕሪ ከዓ ክልተ ጃላቡ ደው ኢለን ረአየ እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ ኣብዚ መድኃኒና ኢየሱስ ክርስቶስ ሰለስተ ነገራት ይርኢ ኣሎ ቀዳማይ ምኻድ ኣቋሪፀን ደው ዝበላ ጃላቡ ካልኣይ ካብ ጃልቦኦም ዝወረዱ ገፈፍቲ ዓሳ ሳልሳይ ተስፋ ቆሪጾም መርበቦም ዝሓጽቡ ዝነበሩ ገፈፍቲ እግዚአብሔር ይመስገን አሜን ሰለስተ ነገራት ይርኢ ኣሎ
واو እግዚአብሔር ይሪየካል አሜን እግዚአብሔር ይሪየክላ አብርሁኮንኩም መልእክተይ ሰምዑ ዘለኹም ኩልኹም እግዚአብሔር ይሪየኩም አለ እትዝሪ አምላኽ ይሪየና አለ ሐዋተይ ሰለስተ ነገራት ይሪ እጂ ጃልባ ወይ መርከብ በመሰረት መጽሐፍ ቅዱስ እንታይ ሙኻን አንተ ዳሪናያ ሐውና ጳውሎስ እንታይ ይልሎ ገሊአቶም ይሉ ሰናይ ሕልነኦም ደርቢዮም እታናይ እምነት መርከብ እንታይ ገራቶም ያ ተሰቢራቶም ያ ጃልባ ወይ መርከብ ናይ እምነት ምሳሌ ስለዚህ መርከብ ወይ በብዝሒ ማዕበል በብዝሒ ንፋስ ኣብ መንገዲ ክትስበረካ ትኽእል እያ ከምቲ ጳውሎስ ዘጋጠሞ ክትስበረካ ትኽእል እያ ወይ እውን ብኻልእ መንገዲ ደው ክትብል ትኽእል እያ ብዝኾነ ሎማዓንቲ መልእኽቲ ኣለኒ ኣብዚ ቤት እዚ ንዘለኹም ይኹን ኣብ ርሑቕ ኮንኩም መልእኽተይ ትሰምዑ ዘለኹም ናኻትኩም ዝኸውን መልእኽቲ ኣሎኒ ብንፋሳትን ማዕበላትን ናይ እምነት መርከብኩም ተናዊፃ ምዕባይ ዘቋረፅኩም ምኻድ ዘቋረፅኩም ብዝተፈላለየ መንገዲ ክኸውን ይኽእል እዩ ብሕማም ድዩ ብስእነት ድዩ ብስደት ድዩ ብማእሰርቲ ድዩ ብፀበባ ድዩ ብጭንቂ ድዩ ዝሓለፈ እዋን ሓውና ዳዊት ምህረና ነይሩ ኣብ ብየማነ ፀጋምካ እንተዳሪእኻሲ ምኻድ ኢኻ ተቋርፅ ኢሉ ጴጥሮስ ነቲ ማዕበል ነቲ ንፋስ ምስ ረአየ ምኻድ ኣቋሪፁ ንነገራትኩም ብምርኣይ ምኻድ ዘቋረፅኩም ረገለገሌኹም ድማ ካብታ ናይ እምነት መርከብ ካብታ ጃልባ ዝወረድኩም ብፀገማት ብሽግራት ብዝተፈላለየ ጉዳይ ካብ ኣገልግሎት ደው ዝበልኩም ተስፋ ዝቆረፅኩም ነገረይ ኦሮማይ ኣይከውንን እዩ ዝበልኩም እግዚአብሔር ካብ ርሑቕ ይሪአኩም ኣሎ እግዚአብሔር ካብ ርሑቕ ይሪአኩም ኣሎ መልእኽተይ እዚ እቲ ንኣጋር ኣብ ምድረ በዳ ዝረኣየ ኣምላኽ ኣብቲ ዘለኻዮ ኩነታት እግዚአብሔር ይሪአካ ኣሎ ኣብቲ ዘለኽዮ ኩነታት እግዚአብሔር ይሪአኪ ኣሎ ኣነ ይፈልጥን እየ ኣብ ምንታይ ኩነታት ኣለኹም ግና እግዚአብሔር ይሪአኩም ኣሎ እግዚአብሔር ንዓይ እውን ይሪአኒ ኣሎ ኣምላኽ ንኹላትና ይሪአና ኣሎ ኣሜን ኣጋር እንታይ ኢላ እቲ ዝርኢ ኣምላኽሲ ኣብዚ ርአዮ ብስራት ኣለኒ ኣሕዋተይ ነቲ ዝርኢ ኣምላኽ ኣብ ሽግርካ ሎማዓንቲ ክትሪኦ ኢኻ ነገርካ ከፀብቕ ክመፅእ ከሎ ክትሪኦ ኢኻ ሕማምካ ክፍውስ ክመፅእ ከሎ ክትሪኦ ኢኻ ኣብቲ ኣቲኻዮ ዘለኻ ዓዛቕቲ ከውፃዓካ ከሎ ክትሪኦ ኢኻ ክብሪ ሃቦ ንጎይታ ሃለሎ እያ ኣሜን ነቶም ብፍጹም ልቦም ናብኡ ዝፅግዑ ምእንቲ ከጽንዖምሲ የዒንቲ እግዚአብሔር ናብ ብዘላ ምድሪ እንታይ ገብራ ይዘራ ሃሌሉያ ዓይኒ እግዚአብሔር እናዘረት ትርኤካ ኣላ ተስፋ ዝቆረፅካ መገደይ ካብ እግዚአብሔር ሕብእቲ እያ ዝበልካ ከም ያዕቆብ ኣምላኽ ፍርዲ ከውፅኣለይ ኣይክእልን እዩ ዝበልካ ኣነ ኣይርስዕን እየ ይብለካ ኣሎ እግዚአብሔር ኣነ ኣይድርቤካን እየ ይብለካ ኣሎ እግዚአብሔር ካባይ ዝኽወል ነገር የለን ይብል ኣሎ እግዚአብሔር ከም ኣጋር እነግረኩም ኣለኹ ኣብ ፀገምኩም ነቲ ዝርአ ኣምላኽ ክትርእይዎ ኢኹም ሎማዓንቲ እስክበሉ ኣእዳውኩም ኣልዕልዋ ሎማዓንቲ ኣብ ኩነታተይ ነቲ ዝርኢ ኣምላኽ ርእዮ ክወልፅ እየ ኣሜን ክብሪ ንየሱስ ይኹን ኣሜን ሃሌሉያ ኣብ ሳልሳይ ምዕራፍ ርእይዎም ስቕ ኣይበለን ርእይካ ስቕ ኣይብልን እግዚአብሔር ኣብ ጎንኻ ንዘሎ እግዚአብሔር ይመፅእ ስቕ ድማ ይብልን በሎ ኣሜን ክብሪ ንየሱስ ይኹን እግዚአብሔር ይመፅእ ኣይብልን ርእይካ መፂሎ ነገርካ ክዕርዮ ርእይክ መፂሎ ነገርካ ክዕርዮ ዝተበላሸወ ነገር ክዕርሲ ርእዩ እግዚአብሔር መፂ ወሪድሎ አሜን እረ አሜን በሉ ክብርና አምላኽና ይኹን ስለዚህ ካፕተን ጃላቡ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሒቅ ከብላ ለመኖ ዋው ናብ ጃልባ ናይ ስምዖን ኣትዩሲ ንስምዖን እንታይ ኢልዎ ካብ ምድሪ ቁሩብ እንታይ ክገብራ ከርሕቃ እንታይ ገበሮ ለመኖ እምበር ሓደ ነገር ክነግረኩም
ኢየሱስ ናቡሽት خمس አተወ ባይዘወይ بفلي كونتات لما أنت እግዚአብሔር ናቤትከ ኻአትዩ ናቤትከ ኻአትዩ ናቤትከ ኻአትዩ አታ እግዚአብሔር ናቤትከ ኻአትዩ ወደ አምላክ ናቤትከ ኻአትዩ ሰላም ለአኻ ይኹን ኢሉ ናቤትከ ድርግም ክብል እዩ አሜን ስለዚህ ምስዓተወ ግን ሓደ ነገር ይዝብለካ ካብ ምድሪ ቁርብ ርሐቅ በል ኢየሱስ አለ ውሽጥኻ ካብ ምድሪ ርሐቅ በለስ ኢየሱስ በሉ አውሽጥኻ አለ ንገርዎ ካብ ምድሪ ርሐቅ ምድራዊ ነገራት እዩ ዘፍርሰሉ ዘሎ ሕጂ ንጴጥሮስ ምድራዊ ህይወት እዩ ዘፍርሰሉ ዘሎ ምድራዊ አሰራርሕ እዩ ዘፍርሰሉ ዘሎ ካብ ምድሪ ርሐቅ ኢለዎ ኣነ ተወቂሐካ ኣለኹ ሃሌሉያ አዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስሓብክ አሜን አሜን ዘምራስኪ ጃልባይ ተወጢሕካ እንታይ ጎዲሉኒ ልበይ ምስሓብክ መርበበይ آمين هاليلويا أنا غنقرأكم يسوس نباهم مساعته كم مدرو غروب انتهي كبارو رحيق بالو جاب هري مسجن نسخة أنا غنقرأك أبزام مدري إخاز الله خمبر مدراوي كون كان نسخة أنا غنقرأك بسقى أبزام مدري زيات ملالس الله خمبر سقاوي كون كان نسخة سماوي إخا نسخة منفساوي إخا أنا مدراوي كون كون بل أنا بالسكي مدراوي أيكون كون أنا سماوي أنا سقاوي أيكون كون أنا منفساوي آمين كم مدر الحقبال ريحنا بيكبل انت ولا بيتروسين أنا بتاع عمي قتيلو هاللويا أتخبرها أبوه نقيته راح كابت مدري ناب عميق أطيلوه أبراب عي معرف نعا ناب تعميق حجي أطا ناب توشتي أطيلوه أجزابي هري مسجن أبقول لكم نزلوا سب زي أبولو لي كم مدري رحق ناب توشتي أطا بلوه قال أملاك صرح لك بلوه قال أملاك صرح لك كم مدري رحق ناب توشتي أطا انت ايضا لله እግዚአብሔር መስለኩም ምድራዊ አነባብራና ምድራዊ አሰራራحنا ምድራዊ አካይዳና ሁሉ ግልብጥ አይደለለ ከም ቤተክርስቲያን ረሐቆ ካ ምድር ብለናል ከም ሙልቃ አመንት ረሐቆ ካ ምድራው ነገር ብለናል እተውና ብትውሽቲ ቤተ መቅደስ ሰለስተ ነገራት አለው ቅድስተ ቅዱሳን አለ ቅድስት አለ አጸድ አለ አብ አጸድ ኮንካ ናይ እግዚአብሔር ቃል አይሰርሐልካ أب أتصد ملالس اندحر عليها بحموشتنا يسمعت هواسات كايقا تنبر بمرأي بمسمع بمشتات بمدهساس بزيخا تنبر تملالس ناب تعميق اندحراتيها ناب تقدس تقدسان اندحراتيها ناب تهلونا عم لحظة الله وسفران اندحراتيها قنا بمناتيها تنبر سلازي بيتروس نا امنت صراح كلما بدك عدل يزلقو صا كان مدر رحق ناي سماي ناي امنت صراح كسرح من حركينو كم مدراو نجر رحق نبتوش تنتاي كبر أطه أصاف كاب تقدسان مسوالسة حموشته ناي سميت هواساتو أشجيروا بمرأي كني رهوارسي أن مسرعه ندفارات كأنا أخل لامين سلازي كاب تقدسان موسى نعي أيوات عننيلو نبت مقدس كملس كخيل على النيل نبت مقدس مستملسه ناي كلتي نابرا مسرعيه مستعامو اب اصد كون كامن بارن اب قدس تقدس كون كامن بارن مسرعيه شي نو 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 نعي جنا دحر حجي ناب املاح مقرب طرايح شن يلا هاللويا مرجعهم مخن حواتي امين دو مرجعنا يخون نعي جنا اسكبلو كام مدر مرحق ناب توشت متاو ناب እግዚአብሔር مقرب يحشني امين እግዚአብሔር ይመስገን እዚያም ስገበረሲ انت ايلوتناي ابراهام جزء تذكروا ده ابزا فترات نودو مرعات كده ليلو مسلا اخوسي
مو እግዚአብሔር አገባጊ ብሎ ምስራቃባ ምስራያ እንታይ ያሚለው አታና ያምላክ ሰብ አብዝ ግዳም እንታይ ትገብራለህ ነገማልካ ንኸብተኻ ዝኸውን ናኻ ዝኸውን ምን ብዙሕ ነገር አለ ሞናብቱ ውሽጢ ኦቶ ኣብ ጎንኩም ዘሎ ኣብ ኣጸድ እንታይ ትገብራለህ በሉለይ ዋላ ፓስተር ተዛረቦ ኣብ ኣጸድ እንታይ ትገብራለህ በሉ ናኻ ዝኸውን ትሕዝተሎ ናብቱ ውሽጢ ኦቶ በልዎ ኦቶ ናብቱ ውሽጢ ሃሌሉያ ኦቶ ናብቱ ውሽጢ ሃሌሉያ ኣብዚ ኣብ ግዳም እንታይ ትገብራለህ ናብ ውሽጢ ኦቶ ሃሌሉያ እምነት ክትጨነየኻ ጴጥሮስ እምነት ጨንዩ ድሓር ናብ ውሽጡም ሰኣተወሉ ሕጂ ኢልዎ ኣብ 50 ምዕራፍ ዲ ዝኸውን ደሎ ኣብ 40 ምዕራፍ ዲ ቁፅሪ ቁፅሪ 5 ኦኬ ኣብ ቁፅሪ 4 ታንክ ዩ ፓስተር ኣብ ቁፅሪ 4 እንታይ ኢልዎ ሕጂ መርበብካ ናብቲ ባሕሪ እንታይ ግበሮ ደርቢያ ኢልዎ ምክንያቱ ምድራዊ ሰራርሑ ፍሪስሉ ኢኻ ምድሪ ረሓቕ ኢልዎ ድሓር ኣብቲ ፍቕዲ 5 ሪያሊቲ መቸም ኣይትኽሕደን እንዲኻ ጎይታ ኢልዎ ለይቲ ሙሉእ ኮይና ፅዒርና ምንም ነገር ክንገብር ደይካ ኣልና ሕጂ ግን ኢልዎ ብቓልካ መርበበይ እንታይ ገብሮ እድርብየ ኢልዎ እግዚአብሔር ይመስገን ኣሜን ካበይ ኣምፂዎ እንድሕር ኢልኩምኒ ኣብ ጃድቡ ተወጢሑ ይምህሮም ነበረ እዩ ዝብለና እምነት ካበይ ዝመፅእ ምስማዕኻ ካበይ ይመፅእ ያ ስለዚ ምሰምዐ ኣሚኑ وانድሕር ኣስሚዕካ ድማ ጎይታ ይእዝዘካ ድሕሪ ምስማዕ እንታይ ኣሎ ምእዛዝ ኣሎ ይእዝዘካ ኣዚዝዎ ሰሚዕካ ኢኻ ሕጂ ርኢኻዮ ኢኻ ነገራት ኩሉ ዝተውዒልካ ኢኻ መርበብካ ናብቲ ባሕሪ ደርብዮ ድሕሪ ምእዛዝ እንታይ ኣሎ ንገሩኒ ምእዛዝ ጴጥሮስ ተኣዚዙ ኣብቲ ዘይመስል ኣብቲ ዘይከውን ተኣዚዙ እግዚአብሔር ይመስገን ዓስቢ ምእዛዙ ድማ ኣብ ሻድሻይ ምዕራፍ ኣብ ቁጥሪ 6 ንረኽቦ እንታይ ይብል ኣብ ቁጥሪ 6 እንታይ ኢሉ እዚ ምስ ገበሩ ድገሙለይ ዛቃል እዚያ እዚ ምስ ገበሩ ኣዝዩ ብዙሕ ዓሳ ሓዙ እግዚአብሔር ይመስገን ምስ ገበሩ ዝብል ነገር ኣሎ እግዚአብሔር ይባረክ ምስማዕ ጥራይ ኣይኮነን ሰማዕቲ ጥራይ ኣይትኹኑ ገበርቲ ቃል ድማኹኑ ኢለናል ምስማዕ ጥራይ ኣይኮነን ምእማን ጥራይ ኣይኮነን ምእዛዝ ድማ የድሊ ግብሪ እምነት ክትገብር ክትክእል ኣለካ እንድሕር ኣሚንካ በቃ ንበራሉ ነቲ ቃል ተኣዘዞ የለን ኣይትበል እቲ ንሰብ ዘይከኣሎ ንኣምላኽ ግና ይከኣሎ እግዚአብሔር ይመስገን ኣነ ይገርመኒ እግዚአብሔር እኮ ገለገለ እዋንሲ ዘይከውን ነገራት ይዝዘካ ደይከውን ዝመስል ነገራት ሓቀይ እንዴ ኣብ ዘይከውን ንጴጥሮስ እዝዝ ኣሎ ኣብቲ ዘይከኣል በሉ ንኣምላኽ ግና ይከኣል ኣሜን ኣሜን ሓደ ነገር ክነግረኩም ከቢድ ነገር እንድሕር ኣዚዝኩም እግዚአብሔር ግበርዎ ዓብ በረኸት ኣለኩም ኣሜን ዓብ በረኸት ኣለኩም ነብርሃም እንታይ ኢልዎ ነታ ሓደ ወድኻ ሰዋ ኣለይ እሞ ዓሌታት ኩላ ምድሪ በኣኻ ክባረኹ ዘርእኻ ከም ከዋኸብቲ ሰማይ ክገብረ ኢሉ ዋ ብጣዕሚ እኮ ይድገር ኣሜን ኢሉ ተኣዚዙ ገይሩሉ ድማ እግዚአብሔር ይመስገን ጴጥሮስ ልክ ከምኡ እዩ ዝገብር ዘሎ ንቃልካ እስክበሉ ብቃልካ መርበበይ እድርብዮ ስለዚ ምዕባይ ምብዛሕ ምፍራይ ምብርታዕ ምሕያል ብምንታይ ይድርከብ ብምእዛዝ ይድርከብ እግዚአብሔር ይመስገን ኣዝዩ ብዙሕ ዓሳታት እንታይ ግበሩ ሓዙ ክንፈር እንድሕር ኮይኑ ክንበዝሕ እንድሕር ኮይኑ ክንሕይል ክንብርትዕ ግብረ ኣምላኽ ክንገብር እንድሕር ኮይኑ ንናይ እግዚአብሔር ቃል ክንእዘዞ ይግባአና የድልየና ኣምላኽ ዓቢ ክብሪ ዝህቦ ንእምነትናን ምእዛዝናን ንኣገልግሎትና ትዝዓበየ ክብሪ ኣይሂቦን እዩ ንጸሎትና ንምዝማርና ዝዓበየ ክብሪ ኣይሂቦን እዩ ንስብከትና ትዝዓበየ ነገራት ኖ ንህዝበይ ካብ ግብፂ ከውፅኦም ከለኹ እኮ መስዋዕቲ ብገለገለ ክሐጉሱኒ ይኮንኩን ድምፀይ ክሰምዑ እየ ዝደሊ ኢሉ ኣምላኽ ክትእዘዞ ከለኻሲ ደስ ዝብሎ በቂ ነቲ ሓደ ወድኻ ካብ ዘይከላእኻኒ ኣነ ድማ ነቲ ዝበልክዎ ገይረልካ ኣለኹ ኢልዎ እግዚአብሔር ይመስገን ሎማዓንቲ ብስራት ኣለኒ ንኣኻትኩም እቲ እግዚአብሔር ዝተዛረበኩም ኣብ ህይወትኩም ተፈፂሙ ርኢኹም ክትወፅእ ኢኹም ኣሜን
لما أنت بلو أتيك زيابير زبلني آمين إله كإزازة أبهيوة إنما كيف تسميه آمين دحار أب فقري عشرة تدارينا يو تأمراتي خوينو بيتروس أنا حد سبي خباي رح أقيله كبر أملاك مستقلته ما ننتك يخطفلت أنا حد سبي خباي انتهي كبر رح أقيله ويتان تايلو أجوها عن حجي تفرحي له حجي كون سخة كالي سبي خايل مخنياتو أنا بجالبخة توتي حسل زلهم آمين يسوس هابوش تخان حراتي نسخة كالي إخا تخون حدش فترتي إخا تخون آمين دو أبسلمات نيركان أبرهان تمتس أم مرقم نيركان أبرخات تمتس أم موت نيركان أبهيوت تمتس أم مأسرت نيركا ناب مفتاح تمتس أب وردت نيركا ناب كبرت تمتس حتى نيرو سنكا ها نقروني صادق تخون እግዚአብሔር ይመስገን آمين أنا توتي حكاية نقراتك خلو لو يتأيه زقرمكم يسوس كريستوس ناب جالبك خاعد تخلو ناب بيتك خاعد تخلو ناب هيوتك خاعد تخلو نقراتك ترح يكونن دلوت أزرار بخط رايا يكونن أكايدا خط رايا يكونن سرح كاون كلوتأيه آمين سرح كاون يلوتو እግዚአብሔር ይባረክ ناب كبري يتوكا سلازي بيتروس انتايلو هاي تفرحي دحار بيتروس أبقاد زلو السلطان ريو أبقاد زلو ملكوتاو حيل ريو أبقاد زلو كل خالنت مسرعية مئزاز فما هيرو እግዚአብሔር ይመስገን هذا معلتي بماي ماي كمتص مسرعية سي با نسخ عند حريل كذا كله ندي زخوني له سلازي كم زان نسخ تجبر زلخ خجبر انتهى تدليني مئزاز سراي عند حريل كا ها أناون ريخم يعبر له بمئزاز كتعبيكم حواتي آمين أبصري وين اتقال كم تصرح ريوي عززني له كما تسجمير እግዚአብሔር ይመስገን حنتس እግዚአብሔር ترى يزار قال أملاك كم سلز بلا كم خد قبرو أتابعكم مني تذكروا لكم نايلو محمد بيقول تعامت أرجع MB بيريهم قبل نيجيريا حدا باستر لك تكرسوس قبرو خجبر يلو نمؤمنو ناب حدا عبي كلا يحيزوهم كيلو سلز تصحفت رايك قبر كتآمنوا خريجكم يلو حانتو سقم تغي سقمه باقي رخيدو እግዚአብሔር ከይበለካ ها አይትገብርኒ ኻ آمين ንስኻን ድሕሪልካ እስክበልዎ ኩሉ ስለ ዝኸውን ንቃልካ ክሰምዕ ክእዘዝ የይሉ ክንደይ ተሪፍን ሎ ፓስተር ኦኬ حراي እግዚአብሔር ይመስገን ክንውዲና ኣብ ዘለና የንተስ ኢየሱስ ክርስቶስ ጎይታ እዩ بدحري أفقدي عصرت حدا يعترفها نانيرا ها كله حديقو من تاي قبروه صعبوه كبر أملاخ ما أخذ ناخذ قلتشي نقرات كل حديقنا خنصعبوه إنا نقرات كل حديقنا خنصعبوه إنا زياب هيري مسكن انتاينا نبل دلنا مئزاز آمين زحدا فوان يساقر إنا يينا بمنت زريئو أبتدر كزنا برا الأوان مئة عبت رقيبو عابيو إنا عزازة ما خيرو እግዚአብሔር ይመስገን كبرنا ويتا يسوس يخون اسكي خلاتنا نتصلي نباستر كو يتعدل هاليلويا اسكي نتصلي حنصاب نتصلي حواتي حنصاب كتصلي دليل الله نحن تدقيق كتصلي 54 الله 55 يزود مسلني ريك لا ديانا ما شو دلبي كري دلبي انترو دينا ما سياكرا لا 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 باندو هذا نجار كنجركم معبايكم زيدلي محيالكم زيدلي حصاد كنا تسأل لكم نيسا فلسطيناويان كانوا لي زبلنا تصحف كان يعملوا من شناي بركاتو كدفنوا مسمتو إساق سقيلي رايامن نساتهم دفينا ملو نصدم عملي سقيتوا نساتهم دفينا ملو نصدم عملي سقيتوا نتصلعي على شابيل وجزابير يمسكن لما أنت على شابيل كي ياخذ وتسيخا ناي بركاتك من شن زدفن ناي تسلع سرارها علاش كتب ليخا علاش كتب لي يا أخي علاش مصبلو من تايلو مسلكم እግዚአብሔር ها أرحيب النايمة أبزام درزيا كنفرينا دقيم
رحبات كويني لهم جاب هري بارا رحبات كخون الكايم رحبات كخون الكايم هاللويا زلالم حاوناش كنا بزخت متشيخة